ሕራይ ዝኸበርኩም ተኸታተልትና፣ ከምዚ ኣቐድም ኣቢለ ክብለኩም ዝጸናሕኩ፣ መብሬ ድሙ ኣብ ያታዊ ንጥፈታት ብዙሕ ግዜ ክሰርሕን ክነጥፍን ንርእዮ ኢና። እስኪ ድሙ ብዛዕባ ያታዊ ነገራት እንታይ ክትብለና? ማለት ኣብ ጓይላ ርእየካየ፣ ኣብ ስርሓት ክሊፓት ርእየካየ፣ ሕጂ ኸኣ ኣብዛ ፊልም እዚኣ ይርእየካ ኣለኹ። ከመይ እዩ? ቴንክ ዩ ፊቂ ሓወይ። መጀመርያ ያታ ብጣዕሚ ባህ ይብለኒ፣ ዋላ ኣብ ኤርትራ ከምኡ ዝፈተንክዎ ናተይ ጽሑፋት ገለመለ ባህሊ ዝብል ስራሓት ነይሩ። ካልኣይ ኣብ ሳዕስዒት ከኣ ከምዚ ድሌት ኣለኒ። ሳዕሳዒ ኣይኮንኩን፣ ተዋሳኢ እየ። ግን ናይቲ ቦኽሪ ሓወይ መዳ መድሃኔ ኩላትኩም ትፈልጥዎ ኢኹም፣ ኣርቲስት ሳዕሳዓይ እዩ፣ ኤጌን ተዋሳኣይ፣ ሕጂ ናብ ተዋስኦ ኣትዩ ኣሎ። ናቱ ተኪኤ ከኣ ኣነ ከኣ ናብ ሳዕስዒት መጽየ ኣለኹ። እቲ ባህሊ ናይ ዓደይ፣ ናይ ኣቦታተይ፣ ናይ ኣዴታተይ ስለ ዝኾነ ብጣዕሚ ባህ ይብለኒ። ኦኬ፣ ሕጂ ድሙ ሓወይ ናብ ጭራ በቕሊ ምልስ ከብለካ እየ። ጭራ በቕሊ ሒዝካዮ ዝነበርካ ካስት እንታይ እዩ? እዋ፣ ኣምበላ ሽፍታ ንወደያ ጎመራ ሒዝዎ ስለ ዘሎ፣ ኣያ ጎመራ ኸኣ ንሰዓት 4 ኣብ ባይቶ ዓዲ ንራኸብ ይብሉ ኣለዉ። ዓድታት ዓዲ ዓዲ ኸይዱ ዘላኽዕ እዩ፣ መላኽዒ እዩ ነይሩ እቲ ካራክተር። ምስ ኣቶ ጉመራ፣ ምስ ጉመራ ኮይኑስ ነቶም ዓዲ ከጽምዶም እዩ ዝሓስብ። ከምዚ ገይሮም ንዘይገበርዎ ነገራት ከምዚ ገይሮም ገለገለ ዝብል ሓሳዊ እዩ ነይሩ፣ ባይ ዘ ወይ። ስርሑ እንታይ እዩ? ቀሺ ማንኤል ኣዋጅ ድዩ ዝእውጅ? ኳደረ ድዩ? እንታይ እዩ? ኳደረ እዩ ነይሩ። ኣዋጅ እዩ ዝእውጅ ገለመለ፣ ግን ዝተባህለን ዘይተባህለን እዩ ዘባጻጽሕ ነይሩ። ሃለቃ ኣማኑኤል ተባሂሉ፣ ቀሺ ዘይኮነስ ሃለቃ ኣማኑኤል። ዝተባህለን ዘይተባህለን እዩ ዘባጻጽሕ ነይሩ። ከመይ ረኺብካዮ? መጀመርያ ዝመጸኒ እቲ ካብ እዛ ስራሕ እዚኣ ካብ 10ይ ክፋል እየ መጽየ። ብጣዕሚ ደስ ኢልኒ እቲ ፖርሽን መጀመርያ ምስ ሰደደለይ። ካልኣይ ሓደ ኣብ ናይ ከተማ እየ ጸኒሐ። ኣብ ናይ ከተማ ዕዋላ ኮይነ፣ ሰራቒ፣ ተባእሲ ገለገለ ኮይነ እየ ዝሰርሕ ጸኒሐ። ኩላትኩም ከም ትፈልጥዎ ማለት እዩ። ካልኣይ ኣብ ኣዲስ ኣበባ እሞ ባህሊ ናትካ ናይ ኤርትራ ተወኪሉ ክትሰርሖ ኣብዚ ባህላዊ ምስ ተባህለ ብጣዕሚ ተሓጒሰሉ። ምስ መጻኹ ብድሕሪኡ ዝመጸኒ እቲ ስራሓት ግን ብጣዕሚ ብጸርፍን ብገለን ልበይ ኣጥፊኦምሉ እዮም ብምልኦም ኣብዚ ዘለዉ ኣብዚ ስራሕ እዚ። እምበር ብጣዕሚ ደስ ኢሉኒ እቲ ስራሕ። ኦኬ፣ ሕጂ ጭራ በቕሊ ሓዳሽ ቲም እያ ንዓኻ። ሕጂ ኢኻ ዳርጋ ኩሎም ተላሊኻዮም ዘለኻ። ምኽንያቱ 10 ፓርት እንድሕር ኬድካ ጃስት ፋሚሊ ኮይኖም እዮም ዝጸንሑኻ። ኣርት እዩ፣ ስራሕ እዩ። ቀልጢፍካ ክትወሃሃድ ግዜ ወሲድልካ ዶ? ከመይ ከ ረኺብካዮም እቶም ተዋሳእቲ ብምሉኦም? ተዋሳእቲ ብጣዕሚ ከምቲ ዝተጸበኽዎም ኣይኮነን። እቶም ዝፈልጦም ውሑዳት እዮም። ከምቲ ንፈልጦም እቶም ኣብ ስክሪን ዝጸንሑ ሰባት ከም በዓል ድንጓ ምሕረተኣብ፣ ኣብቲ ኣብ ኣስመራ ዝነበርና ብሓንሳብ ማለት እዩ። ግን እቶም ኣብዚ ዋላ ዝጀመሩ ድዮም ገለ መለ ገለ ዳርጋ ትሕቲኦም እምበር ልዕሊኦም ኣይኮንኩን። ብጣዕሚ በሊጾም እዮም። ፐርፌክት። ተሓጒሰሎም እየ። ብጣዕሚ ንፉዓት እዮም። እታ ስራሕስ ብልጽቲ እያ ነይራ። ኩሎም እቶም ተዋሰእቲ ዝነበሩ ከዓ ብጣዕሚ ብሉጻት እዮም፣ ከዓ ተሓጒሰሎም እየ። ሕራይ መብሪ ሓወይ፣ በዛ ኣጋጣሚ ካብዛ ስራሕ እዚኣ ገለ ነገር ከሲብናን ረቢሕናን ንብል እንተ ደኣ ኣሊና ኮይንና፣ ጭራ በቕሊ ተወዲኣ ኣላ ንብል ኣለና። እስኻ ከም ድሙ ንተዓዘብቲ እንታይ ክትብሎም ትደሊ ካብዛ ጭራ በቕሊ? ማለት ከመይ ነይሩ ፎሎወርስ ይኹን ገለመለቲ ቪውስ፣ ሕጂ እንታይ ክተመሓላልፎም ትኽእል? እወ፣ ፍቂ ሓወይ፣ እንታይ እስኪ፣ ከምቲ ዓንተወይ ዋላ ገሊጾም እዮም። ጭራ በቕሊ ክትቅጽል ትኽእል እያ ነይራ ገለ መለ። ባዕሉ ኸዓ ደራስን ዳይሬክተርን ክሕብረና እዩ። ካልኣይ ዝኸሰብክዎ ኣብዚ ኸዓ እንታይ እስኪ ፍቂ ሓወይ፣ ብጣዕሚ ፍቕሪ ከሲበ። ኣብ ናይ ከተማ ንሰርሖ ኩላትናስ ንፈልጦ ኢና። ወጺኻ ኣብ ቤት መግቢ ከይድካ ገለ መለ ገለ ኣብ ቢያታ ኣዚዝካ እሞ ዘይተጽግበካ ነገራት ገለ መለ። ኣብዚ ግን ፍቕሪ ነይሩ፣ ናይ ስድራ ቤት ፍቕሪ ነይርና። መጺኡ ኣብዚ ኸዓ ብፍቕሪ ኢና ኩላትና መኣዲ ንበልዕ ነይርና፣ ናይ ስድራ ቤት መኣዲ እዩ ነይርና። ኣዋልድና ኣወዳትና ገለ መለ። ብፍቕሪ ብጣዕሚ ደስ ኢላትኒ። ዝኸሰብኩላ ፍቕሪ እዩ። ካብቲ ናይ ከተማ ዝሰርሖ ዝነበርኩ ብልጽ ዘበሎ ከዓ በቃ እዚ እዩ ንዓይ ባህ ኢላትኒ ጭራ በቕሊ። ቴንክ ዩ። በል እስኪ ዝኸበርኩም ተኸታተልትና፣ ደጊመ ደጋጊመ ርሑስ በዓል መስቀል ይግበረልና። ኣብ መላእ ዓለም ኮንኩም ብዩቲዩብ ቻነልና ትከታተሉና ዘለኹም ኣልባ ኢንተርቴይንመንት እዩ። እዚ ካብ ኣልባ ኢንተርቴይንመንት ዝመሓላለፈልኩም ዘሎ ብምኽንያት በዓል መስቀል ምስ ኣባላት ጭራ በቕሊ እንገብሮ ዘለና ዕላል እዩ። ስለዚ ስድራ ቤትና ንምዃን ሸር፣ ላይክ፣ ኮመንት፣ ሳብስክራይብ ብምግባር ተጸንበሩና። እሞ መብሬ ድሙ፣ ድሙ ሓወይ፣ ብኣ ጌርና ክንዛዝማ፣ ብኣ ጌርካ ኸዓ ሽዑ ርሑስ ኣውደ ዓመት ትብሎም ንኹሎም ኣብ መላእ ዓለም ዘለዉ ፈተውትኻ፣ ኣድነቕትኻ፣ መታዓቢትኻ፣ ቤተሰብካ ንኹሎም ከዓኒ በዛ ኣጋጣሚ ኸዓ ናይ ርሑስ ኣውደ ዓመት መልእኽቲ ክተመሓላልፍ ማለት እዩ። ኦኬ። ባይዘወይ ዓንተወይ ሰሚዕኩም እንትኾኑ ትኽእሉ ኢኹም። ድሙ ዝወፀትኒ ብስውር ልቢ ትብል ናይ ጆን ወዲ ፋኑ ድርሰት እያ። በታ ድሙ ዝወፀትኒ ከዓ ድሙ ኮይነ ከምዚ ናይ ድሙ ቋንቋ ተዛራባይ ኮይነ ሰሪሐ ኣብታ ስራሕ ማለት እዩ። ክልተ ደማሙ እናተባእሳ ከለዋ እዩ እዛ ባይዘወይ። እዋይ ተመስገን ኣምላኽ፣ እንኳዕ ተባዕታይ ድሙ እዩ ገለ ይብልካኒ። ባይዘወይ ንኹሉ ህዝቢ ኤርትራ፣ ንኹሉ ኣብ መላእ ዓለም ዘሎ ማለት እዩ፣ ኣብ ርሑቕ ኣብ ውሽጢ ሃገር ዘሎ ርሑስ በዓል መስቀል ይግበረልና ክብል ይፈቱ። ብፍላይ ከዓ ኣብ ኤርትራ ዝርከቡ ስድራ ቤተይ ካብ ዓባየ ጀሚርካ ክሳብ ንኣሽቱ ኣሕዋተይ፣ ዓበይቲ ኣሕዋተይ ዘለዉ፣ ከምኡ ከዓ ኣብ ጀርመን ዝርከቡ ኣደይ፣ ኣቦይ፣ የሕዋተይ ብምልኦም ኣብ ጀርመን ዝርከቡ ከዓ ርሑስ በዓል ይግበረልና ይብል። ቴንክ ዩ ፍቂ ሓወይ። ንዓኻ ከዓ ንኹላ ጭራ በቕሊ ኣርቲስት ከዓ። ቴንክ ዩ፣ ቴንክ ዩ መብረ ሓወይ። እሞ ዝኸበርኩም ተኸታተልትና፣ በዚ ኣጋጣሚ ንእሽተይ ሓንቲ ሰብ ረሲዕና ነርና። ሳባ ሓፍትና ምስ ሚጭ ወዳ ርሑስ ኣውደ ዓመት ይግበረልኪ። ንኹላቶም ኣብዚ ደሎ ኩላ ከብዲ ተመስግን እያ ደላ። እሱ ከብዲ ዝሰርሓክዮ ምግቢ ኢና በሊዕና እምበር ምሕሬስ ጥሜት ወዲእና ነይሩ እዩ። ሳለኸ ግን ሰሪርና ኣለና ገለ ብሉ ኣለዉ። ኣነ እውን ሓደ መዓልቲ ሕምባሻ በሊዐላ ነይረ። ቆቆሪፆም ኣብ ቲክቶክ ሸገግ ደበልዋ። ሳባ ሓፍተይ ዝሰንከተቶ ይደኾን እምበር ገለገለ እንዳበልኩ። ሶ ኩሉ ሻብ እየ ደመስግነኪ። ተብፂሕለይ ኣብፂሕለይ፣ ተዘይኮይኑ ከዓ ኣብ ዩቲዩብ ዝተዘርግሐ ራእዩ ኢኺ። በሉ ዝኸበርኩም ተኸታተልትና፣ ኣብ ጎነይ ከዓ ገሬ ኣሎ። ዓርሞሸሽ። እስኪ ገሬ ሓወይ፣ መጀመርያ ሙሉእ ስምካ፣ ኣብዛ ጭራ በቕሊ ዝነበረካ ግደ ንተዓዘብትና ንገሮ እሞ ሽዑ ናብቲ ጥልቕ ኢልና ከዓ ክንኣቱ ኢና ናብ ዕላልና ማለት እዩ። ኦኬ፣ መጀመርያ የቐንየለይ። ስመይ ሰሎሞን ጊላ እየ ዝበሃል ወይ ከዓ ገሬ ማለት እዩ። ስለዚ ኣብ ጭራ በቕሊ ሒዘያ ዝነበርኩ ከም መንግስ ኮይነ እየ ይሰርሕ ነይረ ማለት እዩ። ሕራይ፣ መንግስ እንታይ እዩ? እንታይ እዩ ካራክተሩ ነይሩ? ከመይ እዩ ነይሩ? መንግስ ከምዚ ዓብዪ ሰብኣይ እዩ። ደሓር ከዓ እንዴ ከምዚ ተጠራጣራይ፣ ከም፣ ኣይ ሚን፣ ተሓበአ ምስጢር ሒዙ ድዩ ነይሩ? እታ ጓል እንዳነገረቶ ከላ ከምዚ ኢሉስ ሓቢኡ ድር ኣይኮነን፣ ኣይፈለጠን፣ ኣይፈለጠን፣ ኣይፈለጠን ማለት፣ ስውር ነገር ሒዙ ኣብ ከብዱ፣ ብዛዕባ ጓሉ ዝጣበቕ ዝነበረ ሰብኣይ እዩ መንግስ። ግርም። እሞ ንመንግስ ከመይ ረኺብካዮ? መንግስን ገሬንሲ ክተወሃህዶም ከለኻ? እወ፣ መንግስ ብጣዕሚ ጽቡቕ ረኺበዮ። ማለት መንግስ ዓብዪ ሰብኣይ እዩ። ስለዚ ኣነ ኸዓ እቲ ዝፈትዎ ገጸ ባህሪ ከም ዓብዪ ሰብኣይ ኮንካ፣ ባህሊ ናይ ኣቦታትካ ሒዝካ፣ ነቦኻ መሲልካ ምስራሕ ብጣዕሚ እየ ዝፈቱ። ስለዚ መንግስ በቃ ትኽክለኛ ኣቦይ እዩ ኢለ እየ ዝሓስቦ ማለት እዩ። ኣንታ ኣበ ንኸይድ እምበር፣ ሰብ ዘይብሉ ገዛ ኮፍ ኢልና ከንታ ክንገብር ኢና። ኣቲ ቆልዓ በስመ ኣብ ደበሊ። ውላዶም ዶ ይኮንኪ ተሰኪምኪ ዘለኺ? ገዛኺ እኮ እዩ እዚ። ኣንታ ኣቦ እሞ። ናይ ደሓን ዶ? ካብ መን ዲኺ ጠኒስክዮ? ወለ ክገብር እየ ወዲ። ኣቲ ቆልዓ ባሕባሕ ኣይትበሊ። ልክዕ ነቦይ መሲለዮ ኣለኹ ኢለ ስለ ዝሓስቦ መንግስ ጽብቕቲ ካራክተር ኢለ። ገለ ምሽ ኣሎ፣ ሕጂ ንኣብነት ካራክተር፣ ጽሑፍ ምስ ተዋህበካ ገለሲ፣ መጀመርያ ነቲ ካራክተር ክተጽንዖ እንከለኻ ትደሊ ኢኻ። እወ። ውይ፣ ሰብኣይስ ንኽስቶ ዶ መስል? ንኽስቶ እምበር ይመስል። ባእ፣ ንሓወቦይ ክስቶ እምበር ይመስል። ገለ ገለ እናበልካስ ትደሊ ኢኻ። ንመንግስ ክትደልዮ ከለኻ ንመን ረኺብካዮ ኣብ መንጎ? በቃ ዳርጋ ንኹሎም ኣቦታት ኣይተበልኩ ምግናን መስለካ። ማለት ከምዚ፣ እቶም ዓበይቲ ኣቦታትናሲ ዳርጋ ሓደ ዓይነት ባህሪ፣ ቁሩብ ዝተፈላለየ መንጸርጸርን ለውሀን ዳ እዮም እምበር፣ ሓደ ዓይነት ኣከዳድና፣ ሓደ ዓይነት ኣካይዳ፣ ሓደ ዓይነት ኣዘራርባ ዳርጋ ስለ ዝነበሮም ንኹሎም ኣቦታተይ ኢለ ኣነ ዝሓስቦ ትክክል ማለት እዩ። ሕራይ፣ ገሬ፣ ኣብዚ ጥበብ ዓውዲ፣ ጋሻ ዲኻ ኣብዚኣ ጀሚርካስ ወላስ ዝሓለፈ ገለ ባይታ ኣለካ እዩ? እወ፣ ኣብ ጭራ በቕሊ ሓቂ ሓይሽ ኣብ መወዳእታ እየ መጽየ። ኣብ ጥበብ ግን ካልኦት፣ ተወሰኑ ሰሪሐ እየ። በዓል ብነብሰይ፣ ኣይበሃልን ዶ፣ I mean፣ ብዙሓት፣ እንታይ፣ በዓል ጠስሚ እንዳጠፋእና እንደ ወደይ ሕውስውስ እንዳበለና እዚ ግዜ ብዙሓት ስራሕቲ ሰሪሐ እየ፣ ግን ኣይሕሱን እየ ሓሳዊ። ብዙሓት ስራሕቲ ሰሪሐ እየ ብርግጽ። ኣብዚኣ ግን ሕጂ እየ መጽየ ኣብዛ ኣብ መወዳኣ ማለት እዩ። በዚ ኣጋጣሚ ንምሕሬ ብጣዕሚ ከመስግኖ እየ ዝደሊ ማለት እዩ። ብዙሓት ስራሕቲ እዘን ዝብለካ ዘለኹ እውን ኩለን ብምሕሬ እየ ሰሪሐየን። ምሕረተኣብ ወልደሚካኤል ማለት እዩ። ብጣዕሚ ብጣዕሚ ባይታ ዝፈጠረለይ በዚ ኣጋጣሚ ከመስግኖ ዝደሊ ማለት እዩ ንምሕረተኣብ። ብዙሓት እየን ዝብለካ ዘለኹ ብኡ እየን ተሰሪሐን። እዚኣ እውን ሕጂ ኣብ መዓስከር እየ ነይረ። ሕጂ ምስ መጸኹ እሞ ከምዚኣ ኣላ ምስ በለኒ፣ እታ ካስት ምስ ሃበኒ፣ ምሳይ ስለ ትኸይድ ከኣ ጽቡቕ ሰሪሐያ ማለት እዩ። ጥራይ ብዚኣ ኣይኮንኩን ሰሪሐ ማለት እየ። እሺ፣ ሕራይ፣ እስኪ ሓንቲ ክሓተካ እሞኒ፣ እንድሕር ኣብ ብዙሕ ስራሕ ሰሪሕካ መጺኻ፣ ጭራ በቕሊ ከኣኒ እታ ዝነውሐት ክፋላት ዝኸደት እያ። እወ። ከመይ ረኺብካዮም እዞም ቲም እዚኦም? ሓቂ ሓይሽ፣ ኣይትሐስወኒ። ማለት፣ ኣብ መበል 19፣ 20 ገለ እያ ዘላ እታ ኣነ ሰሪሐያ ዘለኹ፣ ኣይተዘርግሐትን እውን። ስለዚ እዚኦም ጭራ በቕሊ እቲኦም ዝረኸብክዎም ብጣዕሚ ምቁራት እዮም፣ ሰሓቕቲ፣ ኣዝዮም ተዋዘይቲ፣ ማለት ከምኡ ባህሪ እየ እውን ዝፈቱ። ልክዕ ከምቲ ባህሪ ኮይኖም ጸኒሖምኒ፣ ኣዝዮም ደስ ኢሎምኒ ማለት እዩ። ካብ መጀመርታ ተበልኩ ግን፣ ሓሶት እያ፣ ኣይትሓስበኒ ማለት እዩ። ሕራይ፣ ሕራይ፣ ገሬ ሓወይ፣ እሺ፣ ሕራይ፣ በዚ ኣጋጣሚ እዚ፣ በዓል መስቀል ኢና ዘለና፣ ቅዱስ ዮሃንስ መስቀል፣ እዋን ኣውደ ዓመት ኢና ዘለና። ትኽክል። እንታይ ተዘክሮታት ኣለካ? እንታይ ትዝክር? ብጣዕሚ፣ ብጣዕሚ ይዝክር። ማለት፣ ሃንሰ መስቀለ ክቕልቀል ከሎ ማለት እዩ። ኣዝዩ፣ ኣዝዩ፣ ኣዝዩ ደስ ዝብል ወቕቲ እዩ። ቅነ ኣውደ ዓመት፣ ቅነ ሓድሽ ዓመት፣ ኩሉ ነገር በቃ ኣብ ከረምቲ ሓሊፉ ጸበባ ነይሩ፣ ናብ ራህዋ ዝሰጋገረሉ እዩ። ሓቀይ ዶ? እዚ እንደገና ሃንሰ መስቀል ክበሃል ከሎ ደቂ ኣንስትዮ፣ ጎራዙ ደቂ ኣንስትዮን መናእሰያት ዓድን ብጣዕሚ እዩ በቃ ደስ ዝብል፣ ደስ ዝብሎም ማለት እዩ። ተኣኪብካ ናይ ምጽዋት፣ ኩሉ ነገር ናይ ሆየ፣ ንወድሰን፣ ሻታ፣ ብዙሕ፣ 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 ብዙሕ ተዘክሮታት እዩ ዘሎ። ስለዚ፣ በቃ ብጣዕሚ እየ ዝዝክሮን ዝናፍቖን ነዚ፣ ማለት እዚ ቅንያት እዚ ክመጽእ ከሎ ብጣዕሚ ንዓደይ ተመሊሰ፣ ባህለይ ብጣዕሚ እየ ዝዝክር ማለት እዩ። ባህላዊ ኸኣ ብጣዕሚ እየ ዝፈቱ፣ ብጣዕሚ፣ ብጣዕሚ ማለት እዩ። ባህለይ ክዝክር ከሎ ደስ እዩ ዝብለኒ። ባህላዊ ደርፊ ዝኾነ ገለ ክሰምዕ ከለኹ ኣዝየ በቃ ካብ ልበይ ዝነቐለ በቃ ናፍቖት ይናፍቕ። ትኽክል ማለት እዩ። ሕራይ። እንድሕር ከምዚ ኮይኑ ጦብላሕታኻ፣ መቸም ገለ ነገርስ ኣሎ ኣብ ውሽጥኻ፣ ዝዓበኻሉ ነገር፣ ንእስነትካ፣ ጸወታኻ። ሕጂ ኣብ እዋን ዮሃንሰ መስቀለ ዝተፈላለየ ዓይነት ጸወታታት እዩ ዝጽወት። ትኽክል። ጭፈራ ድዩ፣ ውዳሴ ድዩ፣ ገለ ጸወታታት ደርፍታትስ ኣለውና። ሓንቲ ካብአን ማለት ከማኻ ዝናፈቑኻ ኣብ ደገ ኣለውና፣ ይከታተሉና ኣለዉ። እወ፣ ሕጂ ትኽክል። ንዕኦም ከዓ ወይ ናፍቖቶም ክነግድደሎም ወይ ክነግድደሎም ማለት እዩ። ዓዲ የለ። ማለት ብናይ ደቂ ኣንስትዮ ድየ እወ፣ ደቂ ኣንስትዮ ዝፃወትኦ ወይ ኣወዳት ዝፃወትዎ? ኦኬ። ንመስቀለይ፣ ንመስቀለይ፣ ትርፍ ከበሮ ሓዛል፣ ኣንኳይ ንመስቀል ንወለሎ፣ ንሰብ እኳ ዝእለሎ። መስቀል ከይዳ ዛዕባዳ፣ ሓሰፋ እንደ ብኽሳዳ። ንመስቀለይ ዝበልክኒ፣ ትርፍ ከበሮ ሃብኒ። እንዳበላ ደቂ ኣንስትዮ ይፃወታ ማለት እዩ። ኣወዳት ከ እንታይ ይብሉ? ዳርጋ ኣወዳት ዝበዝሕ ማለት እዩ ብደቂ ኣንስትዮ እዩ ዝዕብለል። እቲ ባህሊ ኣዝዩ እንዳተመሰጡ ከምዚ ከበሮ ከሕድግወን ገለ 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 እምበር ብዙሕ ኣይኮነን። ኣብ ናይ ንወድሰን ግን ኣሎ። ንወድሰን ሕጂ እንታይ ኣሎ? እምበይተይ ወርሒ ጎይታይ ፀሓየ መፅየ ኣለኹ ዘመፅባዓየ፣ እምበይተይ ወርሒ ጎይታይ ፀሓየ መፅየ ኣለኹ ዘመፅባዓየ ይብሉ ማለት እዩ። ናብ ናብቲ መብፅዓ ዝኣተውሉ እወ፣ ቅድሚ ቅድሚ ንኣብነት ገለ ዝነበረ። ኣይዋ፣ ንዓመታ ከምዚ የፅንሓኒ እምበር ከምዚ እንዳበላ። ወይ ከዓ ሕጂ በብኸባቢኡ እንድዩ ዮሃንስ ዝበሃል ኣሎ። ሕጂ ኣብ ከባቢና ዮሃንስ እንድሕር ደኣ ተወዲስካ፣ እስኪ ንመስቀል ከምዚ ከዳልወልኩም እየ፣ ኣጅቦ፣ ጠስሚ፣ ቅጫ፣ ክስታይ እንዳበላ ስዋ ኢለን ይማፃባዕ ማለት እዩ። ከምዚ እንዳበልካ ማለት እዩ፣ እቲ ትውድስ ማለት እዩ። ንወድሰን፣ ንወድሰን፣ ኣብ ኣለዋ ንሰን፣ ኣብቲ መደብ ተሃራሪሰን፣ ኣብ ኣለዋ ንሰን፣ ንወድሰን፣ ንወድሰን፣ ኣብ ኣለዋ ንሰን እንዳበሉ ማለት እዩ ይፃወትዎ። የዘኻኽርወን መብፅዐን። እወ፣ መብፅዐን ከዓ ንሰን ከዓ ይሂባ ማለት እዩ። ቴንክ ዩ ገሬ ሓወይ፣ ክብረት ያበልና። እሞ በዚ ኣጋጣሚ እዚ ንኹሎም መታዕቢትኻ ኣብ ዓዲ ዘለዉ ይኹኑ፣ ኣብ ደገ ወፃኢ ዘለዉ ይኹኑ፣ ብዩቲዩብ ቻነልና ዝከታተሉና ዘለዉ እስኪ ምኽንያት በዓል መስቀል እንኳዕ ኣብፅሓኩም በሎ። ኦኬ። እንኳዕ ኣብፅሓና ኣብፅሓኩም። ዓመተ ፍቕሪ፣ ዓመተ ራህዋ፣ ዓመተ ቅሳነት ይግበረልና እንዳበልኩ ማለት እዩ። ንመጀመርያ ንዓኻ ፍቄ ኣጋጣሚ ቀዲምኒ ደኣ ምሕርያ እምበር ኣብዛ ቅድመይ ስለ ዘለኻ ዶ ክብለካ። ቀፂለ ንኣባላት ጭራ በቕሊ እንኳዕ ኣብፅሓኩም ይብል። ከምኡ እውን ንመላእ ህዝቢ ኤርትራ ኣብ መላእ ዓለም ዘለኹም እንኳዕ ኣብፅሓኩም። ከምኡ እውን ስድራ ቤተይን መታዕቢተይን እንኳዕ ኣብፅሓኩም፣ ንሃንሰ መስቀል እንኳዕ ኣብፅሓኩም። ከምኡ እውን ንኣባላት ትዋሕ ኣብ ዝሃለኹም ሃሊኹም፣ ንክብሮም የማነ ኣብ ኤርትራ ኣሎ፣ ካብ ልቢ ነመስግኖ መሳርሕትና እዩ። እንኳዕ ኣብፅሓካ ይብል። ቴንክ ዩ። ሕራይ ዝኸበርኩም ተኸታተልትና፣ መደብና ከም እትርእይዎ ዘለኹም እንዳዘናጋዓናን እንዳሰሓቕናን ዝነበረ ፍጻሜታት እንዳዓለልናን እንዳተመኻኸርናን ባህልናን ያታናን እንዳዘከርና፣ ሰናይ በዓልን ብሩኽ ኣውደ ዓመትን ክኾነልና እንዳተመነና። ሕራይ ዝኸበርኩም ተኸታተልትና፣ ሕጂ ከዓኒ ሓደ ካብቶም ኣብ ጭራ በቕሊ ጽቡቕ ተኸታታሊ ዝነበረ ሰብ እሞ ከዓኒ እንታይ ዓይነት ትዕዝብቲ ነይርዎ ኣብኡ፣ ሽሙን ከመይ ዓይነት ትዕዝብቲ ነይርዎን ገለ ነገር ክንሓቶ ኢና። ሕራይ፣ ስምካን እንታይ ዓይነት ትዕዝብቲ ከም ዝነበረካን። ሕራይ፣ ሽመይ ኢሳያስ መብራቱ ይበሃል። ኣብዛ ጭራ በቕሊ ዝነበረኒ ትዕዝብቲ ድማ ካብ መጀመርያ ክሳብ መወዳእታ ዳርጋ ተኸታቲለ እየ። ብጣዕሚ መሃሪ፣ ኣዘናጋዒ፣ ብዓብዩ ኸዓ እቲ ባህሊ ዓቃቢ ኮይኑ ስለ ዝረኸብኳ ብጣዕሚ እዩ ደስ ኢልኒ። ዋና ነገር ከምዚ ንፈልጦ፣ ኣብዚ ዓዲ እንገብሮ ነገራት ብፍላይ ባህላዊ ክኸውን ከሎ ናይ ገዛእ ርእሱ ብድሆታት ኣለዎ። ኩላትና ከም ንፈልጦ ማለት እዩ፣ ብጣዕሚ ከቢድ እዩ። ንዝነበረ፣ እቶም ቆልዑ ሓቂ ተሓይሽ ብሓደሽቲ ተዋስእቲ ኢልካ ትሓልፎም ኣይኮኑን። ስለምንታይ ተልካኒ፣ ልዕልቶም ገዳይም እንብሎም ወይ ከዓ ምሳና ተማሂሮም ዝሓለፍዎ ሓደ ባህላዊ ስራሕ ንክንሰርሕ፣ ኣነ ተማሃራይ ኤፍሬም ካሕሳይ ወዲ ኳዳ እየ። ክንድምታይ መጽናዕቲ ንወስደሉ ነርና፣ ኣበይ ከ ንበጽሕ፣ ክንድምታይ መስዋእቲ ይክፈል፣ ናይ ክንደይ ወርሒ ትሬን ገለ ንፈልጥ ኢና። ኣብዚ ግን ብሓጺር ግዜ ትሬን እዚ ዓይነት ስራሕ ከቕርቡልና ብምኽኣሎም ብቕዓት ናይቶም ቆልዑ እዩ፣ ናይቶም ተዋሰእቲ እዩ። ገዳይምን ሓደሽትን ተዋሂዶም ዝሰርሕዎ ብምዃኑ ድማ ብጣዕሚ ደስ ዝብል ነገር ነይሩ። ልዕሊ ማንም ቁሩብ ቅርበት ኣለኒ ምስቶም ቆልዑ፣ ዋላ ምስቲ ደራስን ዳይሬክተርን። ኢድን ጓንትን ኮይኖም ብስምረት ዝሰርሕዎ ስራሕ ምዃኑ ብጣዕሚ ዘቕንአካ እዩ። ኩላትና ኣብቲ ዓውዲ ክሳብ ዘለና ኣብ ገለ ስራሓት ቁሩብ ግርጭት የጋጥመካ። ኣብዚ ግን ምንም ዝኾነ ክፍተት ኣይረኣኹሎምን። ስለምንታይ ተልካኒ ከም ውሉድን ወላድን ብምዃን ከም ሓደ ቤተሰብ ብምዃን መስዋእቲ ከፊሎም ስለ ዝሰርሕዎ ብጣዕሚ ዘቕንአካ እዩ። ጽቡቕ ስራሕ፣ መሃሪ፣ ቀጽልዎ ዝብል ሓሳብ እዩ ዘለኒ ማለት እዩ። ሕራይ፣ ፊልም ጭራ በቕሊ ንነዊሕ ፓርት እንድያ ከይዳ። ኣብ ነዊሕ ፓርት ከዓኒ እሞ ከዓኒ ኣብ ስደት ኮንካ ክትሰርሖ እንከለኻ ሙሉእ ኣይክኸውንን እዩ። ገለ ነገር ዝጎድለካ ነገር ኣሎ። እንታይ ኣስተብሂልካ ዝጎደለ ወይ እዚ ክምላእ ኣለዎ ወይ ኮላይ እዚስ ከም እንተዝኸውን ትብሎ እንታይ ዓይነት ርእይቶ ኣለካ? ሓቂ ትሓይሽ፣ ኩላትና ከም ንፈልጦ ጉድለት ክህልወካ ግዴታ እዩ። ስለምንታይ ዝሰርሓካ እዩ ዝጋገ። ኮፍ ተኢልካስ ጌጋ የለን ማለት እዩ። ኣብቲ ዝኸደ ሓደ ሓደ ነገራት ናይ ትራንስፖርት ግጭት ከጋጥም ይኽእል እዩ። ፍቓድ ወረቐት ዝፍጠር ነገራት ኣብ ማእኸል። ኣብቶም ቆልዑ ግን ብጣዕሚ ንዘጋጥሞም ልዕልቲ እቲ ደራስን ዳይሬክተር ናይዛ ስራሕ፣ ንስራሕ ማንም ሰብ ፈልጦ እዩ። ኣብ ኤርትራ ከሎ ዋላ ኣብዚ እውን ይስዋኣሉ እዩ። ልዕሊ ኣነ ምሕረተኣብ ብቕርብ ዝበለ ፈልጦ እዩ፣ ግን ንገንዘብ ቀዳምነት ሂቡ ዝፈልጥ ሰብ ኣይኮነን። ስለምንታይ ተልካኒ ካብ ቀደሙ ምስቶም ዓበይቲ ተዋሰእቲ ይሰርሕ ነይሩ እዩ። ሕጂ እውን ሓደሽቲ ቆልዑ ከም ውላዱን ከም ተማሃሮኡን ይኹስኩሶም ኣሎ። ካብ መዓስከር ጀሚሩ ክሳብ ኣብዚ እውን ምስኦም እዩ ዘሎ። ብዝገብሮ ስርሓት ብዝፍጽሞ ቆራጽነት ገለ ግን ብጣዕሚ እዩ ደስ ዝብለኒ። ስለምንታይ ኢልካ ኣነ ንገዛእ ርእሰይ ደራስን ዳይሬክተርን እየ ኣብቲ ስራሕ ኣለኹ፣ ግን ኣባይ ዝፍጠር ክፍተታት ስለምንታይ ኣነ ውዱእ ነገር ይደሊ፣ ንሱ ግን ናይ ምቕባል ተኽእሎ ኣለዎ። ስለምንታይ ክፍተታት ማለት ሓደ ትሬን ክጎድለ ክደኽመካ ይኽእል እዩ። እቲ ሓደ ብሉጽ ኮይኑ ክወጽእ ከሎ እቲ ሓደ ክጎድለካ ከሎ ነቲ ዝጎደለ ናብቲ ሙሉእ ንኸተምጽኦ መቸም ትፈልጣ ኢኻ፣ ብጣዕሚ ናይ ገዛእ ርእሱ ግዜ ይሓተካ እዩ። እዚ ሰብ እዚ ናይ ብሓቂ ዝድነቕ እዩ። ልዕሊኡ ድማ ሰማዕኻ የድልየካ እዩ። መምህር ንበይኑ ናይ ዘጣቕዐ ትርጉም የብሉን። ንፉዓት ተምሃሮ እውን ስለ ዝረኸበ፣ ንፉዓት፣ ንሱ ጥራይ ኣይኮነን፣ ተሓጋዚ እውን ዱንጋ፣ ተሓጋዚ ረዳት ዳይሬክተር ማለት እዩ። ብጣዕሚ ናይ ክልቲኦም ውፅኢት እዩ እዚ ዝረኣናዮ ባህላዊ ስራሕ። እሞ ኸዓ ኣብ ስደት ኣዲስ ኣበባ፣ እዛ ንፈልጣ ኣዲስ ኣበባ እያ። ናይ ገዛእ ርእሱ ንትሬን ንክትመፅእ ከማን እትገብሮ ወጪ ወፃኢ ዘለካ ብዙሕ እዩ። እቶም ቆልዑ ክኣምኑልካ ኣለዎም ነቲ ስራሕቲ ብቑዕ ኮይኖም ከምፅዎ ማለት እዩ። ስለዚ ኣሚኖም ኣብ ክልቲኦም ዘለዎም እምነት ከም ኣያታቶም ከም ዓበይቲ ኣሕዋቶም ኣሚኖም ነቲ ስራሕ መስዋእቲ ከፊሎም ስለ ዝመፁ መወዳእታ ዋላ ብህዝብን ፅቡቕ ትዕዝብቲ ኣሎ ወይ ከዓ ፅቡቕ ተቐባልነት ረኺባ ኣላ። ኣልባ ኢንተርቴይንመንት ካብ መጀመርያ ኣብ ባህላዊ ስራሓት ፀቒጣ እያ ትሰርሕ ፀኒሓ። ማዕተብ ንዝክራ ኢና፣ ትቄው ነርካ ገለ ብብዙሕ ነገራት ክትሪኣ ከለኻ ብጣዕሚ ደስ ዝብል ነገር እዩ። ማለት ኣብ ስደት ኮንካ ክትሰርሕ እንከለኻ ንኹላትና ዘጋጥሙና ነገራት እዮም። ገለ ትዕዝብትኻ ከኣ ኣብዚ ንኻልኦት ደረስትን ዳይሬክተርን ክተመሓላልፎ ዝደለኹ መልእኽቲ ወይ ንዓኻ፣ ንኣብነት ጭራ በቕሊ ዳርጋ ዝበዝሑ ሓደሽቲ እዮም። ግን ኣብ ገለ ገለ ቻነላት ስራሕ ክትሰማማዕ ኢልካ ክትዛረብ ከለኻስ ሓደሽቲ እንድዮም፣ ንስክሪን ከምዚ እንድዮም፣ ገለ ገለ ዝብል ርድኢት ኣሎ። ከመይ ንዓኻ ርዳእካ ኣብዚ? ኣንበሳ ፍቂ ሓወይ፣ ብጣዕሚ ደስ ዝብል ኣርእስቲ ኢኻ ኣልዒልካ። ንምንታይ ተልካኒ ኣባና ጌጋታት እንታይ ኣሎ መሲልካ፣ ብመንጽር መወልትና ስለ ንጓዓዝ እቲ ካስት ንገብር ደረስትን ዳይሬክተርን ዘይኮነስ መዋሊ እዩ ካስት ዝገብር ዘሎ። እቲ ዝዓበየ ጉድለት ድማ እሱ እዩ። ኣብዛ ቲም እዚኣ እሱ እዩ እቲ ብልጫ፣ ማለት ናይቲ ኮንፊደንስ ናይቲ ደራስን ዳይሬክተርን ውሳኔኡ ኣብቶም ቆልዑ እዩ። ስለምንታይ ብቑዕ ስራሕ እምበር ዝተለመደ ገጸ ባህሪ ወይ ከዓ ዝተለመደ ገጽ ንምምጻእ ኣይኮነን ጽዒሩ። ስለምንታይ ኢልካኒ ሓደ ስራሕ ክወጽእ ዝኽእል ድራማ እንታይ እዩ ወይ ፊልም ምምሳል ዘይኮነስ ምዃን እዩ። ብኩላትና ክላስ እንወስዶ ምዃን እዩ። እዚኦም ቆልዑ እዚኦም ከዓ ክኾንዎ እዮም ክኢሎም። ስለምንታይ ተልካኒ ማንም ካራክተር ኣብ ዝተዋሃቦ ክመስል ኣለዎ። ማንም ተዋሳኢ ዝተዋሃቦ ካራክተር ክመስል ክኽእል ኣለዎ። ዕዋላ ተኾይኑ ዕዋላ እዩ፣ ገጠር ተኾይኑ ገጠር ክመስል ኣለዎ። ግን ንዕኡ ንምምሳል ድማ ንሕና ቅለል ዝበለት ንትሬን ግዜ ስለ ዘየለ ኣብዚ ኣዲስ ኣበባ ፍቄ ዕዋላ ኮንካ ተተለሚድካ ብዕዋላ እዩ ዝኸደካ። ንኣብነት ፎር ኤግዛምፕል ቶማስ ልመዶ ተፈቃሪ፣ በቃ ተፈቃሪ እዩ። ሓቀይ? ኣዱ ኪዳ፣ ኩሎም። ሕጂ እዚኦም እንታይ እዮም ተልካኒ፣ በቲ ዝለመድናዮም፣ ኦዲየንስ ብዝለመዶም ኢና ንኸይድ ዘለና። እዚ ድማ ንዓና ሃስያ እዩ። ስለምንታይ ተልካኒ፣ ከም ስራሕ እዚ ናይ ገጠር ምዃኑ ጥራይ ዘይኮነስ፣ ኣብቶም ቆልዑ ሓደሽቲ ከም ዝበልካዮ፣ ሓደሽቲ ኮይኖም፣ ብድሆ ገይሩ እቲ ኮንፊደንስ ናይቲ ደራስን ዳይሬክተርን በዲህዎ ነቲ ካብቲ ኦዲየንስ ዝመጾ ነገር በዲሁ ናብ ህዝቢ ስለ ዘቕረቦ፣ ብህዝቢ ድማ ጽቡቕ ተቐባልነት፣ ነቶም ቆልዑ እውን ዓቢ ሞራል እዩ። ስለምንታይ ኩላትና ንደልዮም ኢና፣ ሓቂ ሓይሽ ኩላትና ንደልዮም ኢና። ንሕና ግን ብመንጽር እቲ መዋል እዩ። ማንም መዋል ድማ በዚ ንእግረ መንገዲ ከመሓላልፎ ዝደሊ ስራሕ ሓላፍነት ንፍቄ ምስ ሃብዎ በቃ ፍቄ ክውድኦ ኣለዎ። ስለምንታይ ብቑዕ ስራሕ ደኣ ክጽበየካ ኣለኒ እምበር ክስቶ የእትዋ ትብል ተዘስምሩላ ዝበለጸ ነይሩ። ስለምንታይ ፍቄ ዝኣመነሉ ተዋሳኢ እንተሃልይዎ በቃ ናብ ፍቄ ክገድፎ ኣለዎ። ዳይሬክተር እንተኾይኑ ፍቓዱ በቃ ፍቓዱ ጥራይ ብዝወሰኖ ሓላፍነት ክኸይድ ኣለዎ። እንተዘይኮይኑ ምምራጽ ተዋሳእቲ ተተነቋርጾ ዝበለጸ። ስለምንታይ ኣልባ ኢንተርቴይንመንት ምስክር ኮይናትና ኣላ ማለት እዩ። ያ፣ ብርግጽ እንታይ ኣሎ፣ ሓደ ኢንተርቴይንመንት፣ ሓደ ቻነል ምናልባት ኢንቨስት ክገብር ዝኽእል እምበር ካስት ክገብር ኣነ ርእየን ሰሚዐን ኣይፈልጥን እየ። ንብዙሓት ሰባት፣ ኣርቲስት ኣብዚ ዓድና ወይ ደረስቲ ወይ ኮላይ ሓደሽቲ ሰባት ንኸይንፈጥር ዓበይቲ ዕንቅፋት ኮይኖምና ዘለዉ ከኣኒ ኣብ ስክሪን ዝነበረ ሰብ፣ ኣብ ስክሪን ዘሎ ሰብ። እዚ፣ ያ፣ ነገር ሸቃጣይ እዩ እኮ። ሸቃጣይ ስለ ዝኾነ እዩ። ንሕና ኣርቲስት ግን ክንቅይሮን ዘለና ነገራት ኢለ ዝሓስቦ ነገራት ከምዚኦም ንኣሽቱ ውልዶታት፣ ንጹህ ርእሲ ዘለዎም፣ ሓደ ዳይሬክተር ሲ፣ እዎ፣ ፍቕሪ ነቲ ኣርት ዘለዎ፣ ሓደ ዳይሬክተር ወይ ሓደ ደራሲ ኸኣ፣ ሰብ እዩ ክሰርሕ ዘለዎ። ምኽንያቱ እቶም ዓበይቲ ኢና ንብሎም ዘለና ሲ፣ ተሰሪሖም እዮም መጺኦምና። ሕጂ ይመስለኒ ኣነ ናይ ዳይሬክተር ትህጊት ይመስለኒ። ካብ ንሓደ ካራክተር ክትሰርሖ ኢሉ፣ ግዜ ዝወስድ ስራሕ ኣምጽእ ኣቢሉ ኮፍ ከብል ዝደለየ ኮይኑ ይስምዓኒ። ሕጂ ኣብ ከምዚ እንታይ መልእኽቲ ከነመሓላልፍ ንኽእል? ናብ ኩሎም ቻነላት ይኹኑ፣ ናብ ኩሎም እቶም ኢንቨስት ዝገብሩ መወልቲ ንብሎም እዩ። እወ፣ ትኽክል። መጀመርያ ኣብዚኣ ዝበልካዮ ሓሳብ እንታይ እያ? ኣብ ውዱእ ማለት ዝተለመደ ካራክተር ሒዝና ክንከይድ ዘኽእለና ናይ ትሬን ግዜን፣ ናይ ኣዲስ ኣበባ ግፍሓትን እዩ ኮይኑ ይስምዓኒ። ስለምንታይ ወጪ እዩ። ስለምንታይ ሓደ ሰብ ንፍቓዱ ካብ ሃይሎት ንጋርመንት ምጸኒ ክብሎ ተኾይነ ራይድ ክሸፍን ኣለኒ ወይ ብሓጺሩ ሸፈነ ክገብር ኣለኒ። ሕጂ ብኡ መንጽር እቲ ወጪ በቲ ንምወሎ ገንዘብን እቲ ንትሬን ዝወጽእ ወጻእን ከመጣጠነልና ኣይክእልን። ስለምንታይ ኣብዚ ናይ ገዛእ ርእሱ ጉድለት ይፈጥረልና እዩ። ብመንጽር ድራማ ክትሪኦ ከለኻ ወይ ፊልም ተኸታታሊ ክትሪኦ ከለኻ ግን ብኤርትራን በዝን ክትሪኦ ሰማይ ምድርን እዩ። ንኣብነት ኤርትራ ፋታ ስእሊ ምስ ወዳእና ፋታ በሊዕና ንኸደሉ ሰዓት ኣሎ። ሓቀይ? ኣብዚ ዘሎ ታሽም ድማ ናይ ገዛእ ርእሱ መሰናኽል ኣሎ። ምስ መጸካ እውን ግዜ ይቐትለልካ እዩ። ንስኻ ዳይሬክተር ኩሉ ግዜ ከም ንፈልጦ ዳይሬክተርን ካሜራማን ስሱዕ እዩ ብስራሕ ማለት እዩ። ተዋሳኣይ ግን ቁሩብ ፌመስ ተኾይኑ ናይ ገዛእ ርእሱ ብድሆታት ኣለዎ። ሕጂ ንኣብነት ሓደ ሽሽ ክትምልምል ዘገድደካ ምኽንያት ሓደ እዚ እዩ። ካልኣይ እቲ ደገ ዘሎ መዋሊ ግን እዚ ክርዳእልካ ኣይክእልን። ኣብ ውዱእ ስራሕ እዩ ዝደልየካ ዘሎ። ኣብ ውዱእ ስራሕ ይጽበየካ ዘሎ እምበር ብዝፍጠር መሰናኽላት ኣብ ውሽጢ ዘሎ ቃንዛና ንሕና ኢና ንፈልጦ ሓቂ። እዚ ኩሉ መሰናኽል ፈጢርካ ውዱእ ስራሕ ንዕኡ ከማን ኮመንት እዩ ዝበካ። ብፍላይ ናይ ገዛእ ርእሱ ጸገማት ኣብ ኩላትና ዘጋጥም ዘሎ ብድሆታት ስለ ዝኾነ ማለት እዩ። ሕጂ ማንም መዋሊ ይኹን ወይ ማንም ኢንተርቴይንመንት ውዱእ ስራሕ ማለት ብሉጽ መልእኽቲ ዘለዎ፣ ትሕዝቶ ዘለዎ ክመጽእ ከም ዘለዎ ደኣ ክትኣምን ኣለካ እምበር፣ ክስቶ ኣብ መረጻ ተዋሳእቲ ኢዶም ተዘይእትዉ ዝሓሸ ኮይኑ ይስምዓና እዩ። ማንም ማለት Thank you። ኣርት ቢዝነስ ኣይኮነን ብዝብል እምነት ማለት እዩ። Thank you ሳዕወይ። ሓፈሻዊ ኣጠቓልል ኣቢልና ምስ ዘለና ግዜ፣ ንዓኻን ቤተሰብካን ንኩሎም ፈተውትኻን ርሑስ በዓል መስቀል ክገብረልካ ይምኖ። በዚ ኣጋጣሚ እዚ ከዓኒ፣ ዕድል ክበካ ንፈተውትኻን ተኣሽሙኻን ርሑስ ኣውደ ዓመት ክትብል። እሺ፣ መጀመርያ ንመላእ ህዝቢ ኤርትራ፣ ርሑስ ኣውደ ዓመት ክብል ይፈቱ፣ ማለት ርሑስ መስቀል ክኸውነሉ ይምነ። ተወሳኺ እንታይ ክብል ዝደሊ፣ ንመላእ ቤተሰበይ፣ ውላደይ፣ ዒታሮ፣ መዓስከር ዒታሮ ኢና። ኣጋጣሚ ንሕና፣ ምስ ምሕሬ እውን ኣሕዋት ኢና፣ ብሓደ ኢና ዓቢና። ገለ፣ ኣከባቢና ብምሉእ ነፍቅሮ ሃኪኖ ርሑስ ኣውደ ዓመት ዝብሎ ነፍቅሮ ተክትንፋስ ዓርኪ ኣለና። ናይ እግዚኣብሔር ጉዳይ ከዓ ተፈላሊና ንነብር ኣለና። ሕጂ ሃኪኖ ሓወይ ሰላም ሰላም፣ ርሑስ ኣውደ ዓመት። Thank you። ሓራይ፣ thank you። ዝሃብካና ግዜ ብጣዕሚ ኢና ነመስግነካ። Thank you ሓወይ። ሰላም ሰላም ዝኸበርኩም ተኸታተልትና፣ መደብና ከምዛ ክትርእይዋ ዝጸናሕኩም ብምኽንያት በዓል መስቀል ዘዳለናዮ ፕሮግራም ምስ ስድራ ቤት ጭራ በቕሊ ከምዚ